ዕዙዝ ቦታ ካብ ዝሓዙ ድምፃውያን ሓደ እዩ። ልሕትት ዝበለ ድምፁ ብሰማዕቲ ተፈታዊ ንክኸውን ካብቲ ዝሓገዘ እዩ። ደርፍታቱ ኣብ ታሪኻዊ እዋን ተሰሪሖም ታሪኽ ይፀውዩ። ሰውራዊ ደርፍታት እንክዝከር ደርፉ ግድን ክዝከር ኣለዎ። ተስፋ ልደት ክቡርዝጊ ብርጌድ ገና ኣብ ፈለማ ምጉባዝ እዩ ምስ ክራር ተላልዩ። ኣብ ሕቑፈ ተጋደልቲ ብምዃን ደርፍታት ገድሊ መሊኹ። በቲ ሰሓቢ ኣዋቃዕ ክራሩ ቀልቢ ተጋደልቲ ስሒቡ። ብኽራሩ ንኽልተ ውድባት ኤርትራ ኣብ ግርጭት የእትዩ። ንሱ ብዘይካ ምድራፍ ካልእ ሓሳብ ስለ ዘይነበሮ እቲ ዝፈጠሮ ግርጭት ኣየቃልበሉን። ሕጂ ክዝክሮ ከሎ ግን ፍሽኽ የብሎ። ነቲ ብደርፊ ጥራይ ዝፈልጦ ገድሊ ገና ኣብ ንሱ ዕድሚኡ ኣብ ሰብዓታት ተጸንቢርዎ። እታ ኣብ ዓዲ ዝመለኻ ክራር ኣብ ገድሊ እውን መሳኒቱ ኮይና። ገድሊ ኣብ መከራ፣ ገድሊ ኣብ ኲናት፣ ገድሊ ኣብ ጸወታ ንሱን ክራሩን ከይተባትኹ ቀጺሎም። ብደረጃ ናይ ሓይሊ ባህሊ ኢሉ ብምጅማር ኩሉ መሳልል ባህሊ ናይ ገድሊ ሓኺርዎ። ተስፋ ልደት ክቡርዝጊ ብርጌድ መውጋእትን መስዋእትን ቃልስን ዓወትን ብኽራር ገይሩ ኣዚሙሉ። ዓድን ባሕርን ድሕሪ መስመርን እናወፈረ ህዝብን ሰራዊትን ኣነቓቒሑ። በቲ ሓደ ብረት ተሓንጊጡ ጸበል ገድሊ መውጋእቲ እናቐመሰ፣ በቲ ሓደ ክራሩ ተሰኪሙ ታሪኽ እናሰነደ ንሱን ክራሩን መላእ ሓርነት ኣበሲሩ። ተስፋ ልደት ክቡርዝጊ ብርጌድ ናይ ጥበብ ጉዕዞኡ ብኸፊሉ ገድልን መከራን ለላዕላዩ እናተንከፍና ታሪኽ ክንጸዊ ኢና። ዕላል ምስ ተስፋ ልደት ክቡርዝጊ ብርጌድ። ገደሉን ንመለስ በል። ምናልባት ቅድሚ ምዝላቕ ኣብ ከባቢ ኣስመራ ዓሪድኩም ነይርኩም ኣብ ዓዲ ሃብተ ስሉስ። ብቐረባ እውን ነተን ናይ ከተማ ኣቶስ ብዳሕረጎት ዝፍለጣ ዝነበራ ማለት እዩ። ብማዕዶ ትርእይወን ነይርኩም። እንታይ ይስማዓኩም ነይሩ ይኸውን? እስከ እንታይ ደብል ዜማታት ትሰርሑ ነይርኩም ትኾኑ ሽዑ? ኣብዚኣ ውፅእ ተልና እውን ትረኣይ፣ ኣብዛ ፎርቶ ኮንካ ትረኣይ እታ ጤረን ብውሽኣር ኣብኡ ደልካ ዓዲ ሃብተ ስሉስ ኣብታ ክሳድ። እዘን እንዳ ሓረጎት ክንሪአን ከለና ኣብኡ፣ ማለት ካብዛ እንዳ ኮኳ ክምለሳ ከለዋ ኣብኡ በፂሐን ኩሉ እቲ መሬት ጦር ሰራዊት ዘለዎ ግን እሰን ዝሰርሓን ይመፃ። ሰብ እንታይ ዝብሎ እስከ ክልተ ቅነ ዶ ተሪፋና፣ ወርሒ ዶ ተሪፋና፣ ኣስመራ ንኣቱ ንኻርጅ ገለ እዩ። ደሓር ራሻን መንግስቱ መዓት ዘይተኣደነ ዝምድና ገይሮም ማእለያ ዘይብሉ ኣፅዋር። ኢትዮጵያ ከዓ ከምዚ ትፈልጥዮም ምሕረት ኣውርደሎም ሰብ ምግፋፍ ገግፊፍካ በቃ ንሕና ውሕዳት ኢና እንታይ ክንገብሮም ኢና ነዚኦም። ስለዚ ከም ኣዳልና ዲብት ዝኾነ ሰራዊት ማለት እዚ ሙሉእ እዚ ከባቢ ሰምበል እዚ ኩሉ ቁሸት፣ ዓዲ መን ኢኻ ትብሎ እዚኣ ፃዕዳ ክርስትያን ክሳብ ከባቢ ዓዲ ያዕቆብ ብምሉእ ሲ ብወታደር ኣይረአን እዩ። ሕጂ ጠጠው ኢልና ንሕና ኣብ ድፋዕ ከለና ሰብ ተዓሊሞም መን መፂኦም ተዓሊሞም ርእ እዚ ብምሉእ። ስለዚ ካብኣ ምዝላቕ መፂኡ ኣብ ውሽጢ ክልተ ወርሒ ድዩ ገለ መለ ካብ ኣፍ ደገ ኣስመራ ነታ ኣውቶቡስ ንሪኣ ነበርና ኣልጌን ወሪድና። ሰውራ እዩ። እንታይ ክንገብር ንኣልጌን ወሪድና ካልእ ኣርእስቲ እያ። ስለዚ እቲ ኣብ ኣፍ ደገ ኣስመራ ከለኹም፣ ትደርፍዎ ዝነበርኩም ደርፍታት እንታይ ኣሎ? ናይ ናፍቖት ክኸውን፣ ኣነ ናይ ሓጎስ ሽዑ ክኸውን። ክስታይ ኢና፣ ጓይላ ኢና ንፃወት ክራር። መብዛሕትኡ በቃ ክትውዳእ ኣይኽእልን እዩ። ካልእ ዋላ ሓንቲ የለን። ሕጂ እዝን እዝን ኢለ ክዝክሮ ኣይክእልን እየ። እዚ ናይ ያታ ግን፣ በቃ ብድመፁ ውፅእ እዩ። ብድመፃኩም ዘይከውን ሓተ እዩ እቲ ርእስቲ። ከምኡ ኮይኑ ይስማዓኒ። ምግዳል ፀጋ እዩ። ኣምሓራ ኢና ንብሎ ንኩሉ እቲ ስርዓት እቲ ስርዓትን እቲ ወታደር ኣምሓራ እዩ ዝበሃል ኣብዚ። ምስቲ ስልጣን ንሳቶም ሒዞሞ ዝነበሩ ኮኑ እምበር ብዙሕ ኣዕሮም ኣለዉ። ግን ዋላ 1000 ምፃእካስ ከም ዘይህንበካ ኢኻ ትኣምኖ ሓንጎልካ። ዝገርመኒ ነገር ይምፃእ ጥራሕ ኣቕረባ ትብል። ከመይ ጌርካ ትብል? ሓደ ብርጌሲ ንሓደ ሓይሊ መፆ። ከምዚ ትርእዮ ዘለኺ እዩ። ከምዚ ሕጂ ዘሎ ትብልካ በቃ ትጥጥቆም ህዝቢ ሰብ ዘይሓልይሉ ሰብ ከመይ እዩ እቲ ነገር? ሕጂ እቲ ኣተሓሳስባ እዩ ዝገርመና ኣነ። ንሓንቲ ቦጦሎንስ ሓደ ብርጌድ ወይ ክልተ ብርጌድ መፅዎ፣ ሽዱሽተ ወላ 10 ወላ ክፍለ ሰራዊት በለ መፅዎ። ክንጠፍእ ኢና እሞ ንኺድ ስደ ይብል። ከመይ ገይሩ እዩ ተፈጢሩ እቲ ሓንጎል? እቲ ኣንተ ወይ ዝብለክ ነበርኩ። ይቕረባ ደኣ ትብል፣ ብቡምባ ክንጅምርና ዝያዳ ክንቀትለለን ገለ መለ ይበሃል። ስለዚ ነዚኦም ደተባብዑ ንዕኦም መሊሶም ደትርሩ ደርፊ እዩ ዝድረፍ ነይሩ ሽዑ። በዚ ኣጋጣሚ ኣብቲ እዋን ካብቶም ፍሉጣት ዝነበሩ ቅድሚ ሕጂ ገሊፀ ኣለኹ፣ ብርሃነ ወጻያ ዝበሃል፣ ወትኾል፣ ኣነ ከማን ደሓን ነይረ፣ ብዙሓት ነይሮም። ግን እሱ እዩ፣ እዚ ደርፊ እዚ ክንብሎ ብጀካ እቲ ናይ ባህሊ ውድብ ነይሩ፣ ሓደ ሓደ ደርፍታት። እዛ ድብለካ እያ፣ ክትዋጋእ ኣለካ ጥራሕ እታ ርእሲ ነይራ፣ ብኣ ቀፂላ ማለት እዩ። ምናልባት ናይ ተዘክሮኻ ከተካፍለና ማለት እዩ። ኣብ ዓዲ ያዕቆብ እንከለኹም እውን ነፋሪት መፅያ ደብዲባ ነይራ። ካብቶም ሽዑ ዝተደፍኑ ኢኻ ነይርካ እሞ ናይ ምንባር ጩራ ወይ ተስፋ ይረኣየካ ዶ ነይሩ ይኸውን? ሽዑ ከመይ ትዝክሮ እስኪ? በዚ ኣጋጣሚ ዘኪርካ። ዝገርመኪ ኣነ ኣይተቐበርኩን ኣብታ ነፋሪት፣ ኣብታ ሓንቲ ጋንታ እየ ነይረ። እታ ቀዳመይቲ ጋንታ፣ ኲናት ሽዑ እዚ ንዓንሰባ ዝወረዳ ልየን ተካል ኢና ቀኒና ኣብኡ ዳርጋ ክልተ ቀነ ኸውን ምውፃእ የለን። ዋላ ሓንቲ ምሸት ከምዚኣ ገይሮም ገይራቡኻ ኣብዚኣ ከምዚ ርፍራፊ ንፅባሕ መውዓሊትካ እያ ኣይትወፅእን ኢኻ ጎልጎል እዩ። ኣብቲ ቅድሚ እቲ ዓዲ ስለ፣ እወ፣ በቃ ኣብቲ ቤተክርስትያን ኣለዋ፣ ታንኪ ኣለዋ፣ ወታደር ኣሎ። ቀትሪ እንድሕር ክትለዓል ኢኻ፣ ዋላ ካብ ደብ ክሃርመካ እዩ፣ ጎልጎል እዩ። እቲ ኲናት ጠጠው ኢሉ ካብ ዓንሰባ ተመሊሰን እንዳ 70 መፂኣ በዓል ወዲ ኢታይ ዘለዎ ንዓዲ ገብሩ ደሞ ማለት ማዕረ ኮይኑ ናብቲ ድፋዕና በርኪ ብድሕሪና እየን ጠውየን ነይረን። ሕጂ ተመሊሰን ተባሂሉ ተዛማዲ ክስታይ ኮይኑ ቅሳነት ኮይኑ ንግሆ ከም ሰዓት 10 ድዩ 8:30 ክሳብ 10 ደኾን ነፋሪት ትመጽእ። ነፋሪት መጺኣ ሕጂ ቀዳማይቲ ጋንታ በቲ ጫፍ ኣላ ኣብታ ጎ፣ ካልኣይቲ ጋንታ ኣብ ጥቓ፣ ንሕና ናብዚ ንሃዘጋገጽካ ዘሎ ኣብቲ ጎልጎል ኢና ነርና። መጺኣ ነፋሪት ፋሽስቲ ዝበሃል ደርብያትሎ። እሱ እንታይ እዩ? ውሽጢ ኣትዩስ መረባዓት ዝውሕጥ ጉድጓድ እዩ ዝኹዕት። ሕጂ ኣጋጣሚኡ ቀደም ጥልያን ንወርቂ ኢሉ ዝፈሓሮ ጉድጓድ ኣሎ፣ በቲ ድሕሪ ድፋዕ። መራሕቲ ሓይልና ታትና ኣለዉ። ሓመድ፣ እቲ ሓመድ ግን ኣብዚ ጥቓ ድፋዕ ኣብቲ ከናለ ዘሎ ኣብኡ እዮም ደርብዮሞ። ሕጂ ኣብቲ ሓመድ እኩብ እዩ ወዲቑ፣ ነቲ ሓመድ ኣልዒሉ ነታ ጋንታ ጉድጓድ ነይሩ ስጋዕ ኣብዚ ዝበፅሕ ምሽ መሊእዋ ማለት እዩ። ገሊኣ ትርቃ፣ ገሊኣ ገለ ወፂኣ። ኣጋጣሚ ሰለስተ ሰብ ግን ተቐቢሮም ተሪፎም። ሕጂ ኣነ ካብታ ሓንቲ ጋንታ ሙሉእ መዓልቲ ንኩዕቶም የለን። ምኽንያቱ ክትኩዕት ኣይትኽእልን ኢኻ። መሊኡ እዩ። ብላዕሊ ኮይንካ እንድሕር ወፂእካስ ክሃርማኻ እየን ማለት እዩ። እቲ ከናለሲ ካብቲ ላዕሊ ከይዱ ዝመፀ መሊኡ ማለት እዩ። ሕጂ እቶም ገሊኡ ፍርቂ ገለመለ ሃዲሙ ወፂኡ ማለት እዩ። ናብቲ ደይሃርመቶ ናብኡ መፂኡ። ኣብኡ ውዒሎም ሕጂ ምሸት ንሕና ክንኩዕት ንኸይድ ማለት እዩ። ከይድና ሙሉእ ለይቲ ሰንኪ ድብድባ ንሕና ክንኩዕት ኣውፂእናዮም ኣማስዩ ኣብታ ጉድጓድ ቀቢርናዮም። ኣነ ካብኡ ከለኹ ናብ ቀዳማይቲ ጋንታ ከይደ። ቅድሚኡ ክልተ ድዮም በዓል ወዲ ፋገር ገለ ተሰዊኦሞም ነይሮም። ሽዑ ከዓ ሰለስተ። ስለዚ እታ ጋንታ ተሃስያ ኣብኡ ከለኹም በሉ፣ ኣብኡ ከይዱ፣ ኣብኡ ተቐይረ ኣነ። ብዛዕባ መሰረታዊ ደልክያ ግን ብዛዕባ ምጭናቕ ሞትን ገለመለን ቀዳማይ ህይወትካ ሞት እዩ። ዋላ ሓንቲ እንታይ ኣሎ እሞ ክጋደል ኢልካስ ክድሕን፣ ኣይመውትን ኢልካ ከተረጋግጽ ኣይትኽእልን ጥራሕ ዘይኮነሲ ዘይከውን ነገር እዩ። መዓስ መዓልተይ ትኸውን ገለ ኣጋጣሚ ኢኻ ትንበር፣ ብዙሕ ክስታይ ኣይኮነን። ገድሊ ምንባር ንዕኡ ምእማን ማለት እኮ እዩ፣ ካልእ ዋላ ሓንቲ መስዋእቲ ምእማን ማለት እዩ። ሓሲበ ይፈልጥ እኒኦ። ካብ ከበሳታት ናብ ጎቦታት ሳሕል ምስ ተዝለቅኩም፣ ኣብ ግዜ ምዝላቕ ማለት እዩ፣ ናብ ጭው ዝበለ በረኻ፣ ሃሩር፣ ኣሳሓይታ ቁሪ፣ ካምሲን ዘለዎ ቦታ ኢኹም ከይድኩም። ንስኻ ናብ ክራር ጥሪምሪም ምባል ኢኻ ኣቲኻ። ኣብዚ ሰብ ዝተፈተነሉ መድረኽ፣ ነቲ ኩነታት ተቐቢልካ ናብ ጓይላ ጸወታ ምስጋር፣ እቲ እምነት፣ እቲ ሓይሊ ካበይ ዝመጽእ? እወ፣ ካብዚ ካብ ከባቢ ኣስመራ ኣብዛ ኣፍ ደገ ነርካሲ ንሳሕል ኔው ቃሩራ፣ ከባቢ ቃሩራ እዩ። ኣልጊን ክትምለስ ከቢድ እዩ። ኣብ ውሽጢ እተወሰነ ኣዋርሕ በሎ፣ 2 ወርሒ መሪር እዩ። ግን እንታይ እዩ እቲ ዕላማን እቲ እንታይ ዝበሃል እቲ ጥበብ ናይ ኣሰራርሓ ሰብ ናይ ህዝባዊ ግንባር ኣብ ፖለቲካ ክትሪኦ ከለኻ ንዓኻ ክሰርሓካ ኣለዎ፣ ንዑ ትፃወር ኮይንካ ክትስራሕ ኣለካ። እሱ እዩ ከዓ እቲ እምነት፣ ብጣዕሚ ከቢድ እዩ። ኣብኡ ምስ ከደ እቲ ሰብ መብዛሕትኡ፣ ኣነ ሕጂ ከም ኣብነት እየ ዝብለካ፣ ሓወይ ንእሽተይ ነይሩ ዳርጋ ገፁ ክዝክሮ ኢለስ ኣብዩኒ ሓደ መዓልቲ ብርግፅ እየ ገርመኒ። ስለምንታይ እንተኢልካ ከይድካ ኣለኻ እቲ ክሳዕ ሓንቲ ጥይት፣ ክሳዕ ሓደ ጥይትን ሓደ ሰብን ምውጋእ ዝብል ብሂል ኣሎ። እስካዕ ናይ መወዳእታ ማለት እዩ። ሓቂ ኢኻ ናጽነት ተደሂቦምካ እስካዕ ናይ መወዳእታ ኢና ንዋጋእ። ግን ኣብ መወዳእታ ከመይ ጌርና ከም ትስዕሮም ከም እቲ ውድብ ብፖለቲካዊ ኣካይዱን ብዲስፕሊንን ብዓቕምታት እናምፀን ዝፀንዕ ገይርዎ ተሃኒፁ ማለት እዩ ሰብ። ሓደ ካብኡ እዩ ክራር ከዓ። ክራር ጌርካ በቃ ጓይላ ትፃወት፣ ፀሓይ ተወስድ ተደየለ እዩ። ዋርድያ ድፋዕ ጌርካ ትፃወት። ሽዑ ኣነ እዚአን ናህና ብርጌድና ናይ ከቢድ ብረት ምሳና ነበሩ፣ ብፅውዕኒ ከም ስዋ ገለ ክገብሩ መዘናግዒ ገለ መለ ብዙሕ ክስታያት ገብር ነይረ። ከምኡ እውን እቶም ኣብኡ ዝነበሩ ፍሉጣት በዓል ወዲ ትኹል፣ በዓል ኣንተ ወይ ደልኮ ብርሃነ ብጣዕሚ ወዲ ፀሃየ ዝበሃል ብጣዕሚ ንፉዕ ዋዕ ክራር ተሰውአ ናብ ሻድሻይ ወራር ኣሎ። ምሳይ ኣቦ ጠለኔ እዩ ነይሩ። ስለዚ ከም ሰብካ ትሰርሓሉ እቶም ኣንተ ወይ ደልኮ ብሕልሚ ለይቲ ዝረኣዩንኻ ሓደ ካብኦም እዩ። ኣብ ዕድመይ ማለት። እስከ ዛንታ ናይ ብርሃነ ፀሃየ ከምፃኻ ከመይ እዩ? ካብቶም ከረርቲ ዝነበሩ ናይቲ ውድብ እዩ ትብል ኣለኻ። ከመይ እዩ ዛንትኡ? ብርሃነ ብጣዕሚ ጠብያኛ እዩ። ብጣዕሚ ጉልቡት ቀይሕ ክነግረካ ይኽእል ገጅፍ ማለት እዩ። ካላሽን ኣብ ዝሕቕ ይበዝ ድሕሪት ዝገበራ ዝተጠፍያ ከተናድያ ሽግር እዩ። እጂ ኣነ ንእሽተይ ማለት ንእሽተይ እየ ምስ ዓብዪ ማለት ግን ሕፅር ኢለ ኣብ ማለት ማራ ነዊሕ ኣይኮንኩን ግን እሱ ግን ገጅፍ እዩ። እቲ ዝገረመኒ ነገር መእታን ሕጂ ንኣብነት ቦጠለ ንሙሉእ ክትፃወት እንድሕር ኮንካ እዚአን ንእሽቱ ክራር ኣየስምዓን እየን። መእታን ድምፂ ብርቱዕ ክወፅእ ክንድዚ ትኸውን ባክስ ዘለዋ ክራር እዩ ዝገብር ገይሩ። ንዓ ኣበይ ከም ዝረኸቦ ሰማያዊ ሕብሪ ለኺዋ ኣስሪሕዋ ይመፅኡ ገለ መስለኒ። ሕጂ ጓይላ ስፃወት ምስ ኣብርየን ንብለኒ ክነግረካ ይኽእል እዚ ፅዕነት እዩ። ፅዕነት በቃ እዚ ከምዚ ትገብሮ ከርኮ ከምዚ ገይረ ስልኪ ከምዚ ገይረ ይወቅዕ ማለት እዩ። ኣብ እንዳ ዜና ኣላ እዛ ስእሊ ሓደ ወዲ ገብራይ ፍፁም ገብራይ ስኢሉኒ ነይሩ መስለኒ። ኣውላ ኢሉኒ ንሱ ይገርም እዩ። ምስቲ ጉብዝንኡ ብፍላይ ከዓ እዚ ያታ ዝበሃል ያታ እዚ ናይ ሃገር እዚ ያታ ትብሎ በቃ እቲ ቀንዲ ብፍላይ እዚ ናይ ጓይላ ዝበሃል ብጣዕሚ ክኢላ እዩ ትወድ። ሓንቲ ደርፊ ሕጂ ነይራቶ እንዳ ዜና ቅድሚ ሕጂ ተዛሪበላ ኣለኹ። ሓደ እዋን ዲ ክልተ እዋን ኣትሚያማ ብጣዕሚ ጥዕምቲ ደርፊ ነይራቶ። ባህሊ ናይ ብጠለኒ ምሳና ጀሚሩ ነይሩ። ግን መራሕ ጋንታ ስለ ዝነበረ እሱ ኣብ ኣይመፀን። እዚ ብጣዕሚ ዝክሮ ብዙሕ ነገር ይኮን ካብኡ ተማሂረ፣ ብፍላይ ኣብቲ ያታ ማለት እዩ። ናይ ስዉእ ድምፃዊ ብርሃነ ፀሃየ ካብ ኣልዓለ ዕላልሲ እሞ ምሳኹም እዩ ነይሩ። ከራሪ ትብሎ ኣለኻ። እስከ ክራር ሒዝካ ኣለኻ፣ ገለ ካብ ናቱ ደርፊ ከተስምዓና ምኽኣልካ ዶ ሓንቲ? ቀዳማይ ወራር ንቆርካ ወሪዱ፣ ኣግደፋይ የደሽካ ኣርባዕተ ኣፉ፣ ወዲ ዘማች ኣብኡ እዩ ረጊፉ፣ ወዲ ዘማች ኣብኡ እዩ ረጊፉ። ሳልሳይ ወራር በቲ ቀላይ ቀላይ፣ ማርሳ ጉሉብ ኣብቲ ማርሳ ተኽላይ፣ ሳሕል ኮይና መቓብር ኣምሓራይ፣ ሳሕል ኮይና መቓብር ኣምሓራይ፣ መቓብር ኣምሓራይ፣ መቓብር ኣምሓራይ። ተዘክሮ እኹል ይመስለኒ። ዜና ኣላቶ እያ። ሓደ ገና ኣይረሳዕካን እዛ ደርፊ ጣዕማ። ብጣዕሚ እየ ሓንቲ ኣብቲ ሰዓት ደርፋ ናይ ቦጦሎኒ ደሪፋ ዳርጋ መብዛሕትኡ ብሪጌድና ይደርፋ ነይሩ። እንድዒ ኣብ መወዳእታ 79 እዩ። እንዳ ዜና ኣብዚ መንግስቲ ወይ ኣብ ህዝባዊ ግንባር ሪከርድ ብጣዕሚ ናይ ምሓዝ ዓቕሚ ኣለዎም። ተመሊኡ ነይሩ ናይ ቦጦሎኒ 3 23፣ ሰለስተ ኣርባዕተ ደርፊ ኣብኡ ዝደረፍክዎ ነይሩ። ግን ነዚኣ ብጣዕሚ ከም መዘከርታ ናይ ወዲ ጸሃየ ብጣዕሚ ኢና ንፈትዋ። ኣብ ብዙሕ ግዜ ጓይላ ክጻወት ከለኹ ጸዋታ ነይረ እየ። ጽቡቕ። እዛ ልዕልና ዝጸናሕና ሕቶ፣ ሕቶ ብርጌድ እያ፣ ንዓኻ እውን ትምልከተካ እያ። ስለዚ ደረቕ ስላ ሰኒና፣ እዚ ኩሉ ሓይሊ ተኣምር ካበይ በቒሉ፣ እንታይ ምስጢሩ ትብል ደርፍኻ ሰሚዕና ክንምለስ ኢና። ዝኸበርኩም ተዓዘብትና፣ ድሕሪ እዛ ደርፊ ክንምለሰኩም ኢና። ዝኹሉ ሓይሊ ተኣምር ካበይ በቒሉ፣ እንታይ ምስጢሩ፣ ቀይሕ ነጥቢ ዝሓሪረ ተዓሚኺ ስሩ። ዝኹሉ ሓይሊ ተኣምር ካበይ በቒሉ፣ እንታይ ምስጢሩ፣ ቀይሕ ነጥቢ ዝሓሪረ ተዓሚኺ ስሩ። ሎምን ያጸምቱን እናኸፈለ፣ ዘይግዳእ ቡርቲ ሓይሊ እናፈልፈለ፣ ቅዱስ ዕላምኡ እናሓለወ፣ ዓወት ናይ ግድን እዩ እናዓለለ። ሓደ ይሓልፍ እናሰዓበ፣ ሓንቲ ክልተ ናብ ሓንቲ እናተኸብረ። ሓደ ይሓልፍ እናሰዓበ፣ ሓንቲ ክልተ ናብ ሓንቲ እናተኸብረ። ቅራና ቅራና በታሪሙ እናዘመረ፣ ብምረት ብፍቕሪ ብጽንዓት እናተሳሕለ። ስጋ ስዋኣት ኢሉ ማርት ክብረ ወሰን፣ እስዕበካ ኣለኹ ኣብ መሳጅር ቅሰን ቅሰን። እዚኣ እያ፣ እዚኣ እያ እታ ሓያል ማህፀን። ተመሊስና ኣለና ክቡራት ተዓዘብትና። ምዝላቕ በጺሕና ኣለና። ምዝላቕ ሰውራ ኤርትራ ዋላ ሓንቲ መዓልቲ ናይ ገዛእ ርእሳ ታሪኽ ኣለዋ። ክሳዕ ናይ ፈላጢኻ ምስሊ ዝጠፍኣካ ኮይኑ ድዩ ዝስምዓካ? እቲ ክውንነት እውን ተለሚዱ መስሓቕ ክመስል ይኽእል እዩ፣ ግን እቲ ኣጋጣሚ ተዘኪርናዮ ጽቡቕ እዩ። ናይ ኣራንሺ ታሪኽ ኣለዋ። እቲ ኩነታት ከመይ ድመስል ናይ ኣራንሺ ታሪኽ? ከምዚ ደልካዮ ናይ ገድሊ ዛንታስ እታ መዓልቲ ሓንቲ መዓልቲ ናይ ገዛእ ርእሳ ሰውራ እያ እሳ ንባዕላ ሓንቲ ማለት ከምኡ ይገርመካ እዩ። እቲ ጥፋይ እዛ ናይ ኣራንሺ ዘልካያ ኣብ 82 ወርሒ 1 ኣከባቢ እያ። ወርሒ 1 እያ ብርግጽ ወረን። ንሕና ሻድሻይ ወራር ክጅመር ተባሂሉ ንድሕሪ መስመር ህዝቢ ክንጎስጎስ ባህሊ 23 ንወጽእ ማለት እዩ። ምኽንያቱ ጸላኢ ኩሉ እዚ ምዕራብ ባርካ ክሳብ ሎካይብ ኣከባቢ ኔው ሂምቦል ኩሉ ሒዝዎ ነይሩ ናብ ሱዳን ገጹ ገብር ክንከይድ ግድን ስለ ዝነበርና ህዝቢ ክንጎስጉስ ብቆልኤፍ ተጠዊና ብርብዳ ጌርና ሳዋ ኣቲና። ካብ ሳዋ ንሃይኮታ ንኸይድ። ሃይኮታ ሕጂ ኣብቲ እዋን እቲ መጀመርያ 75 ካብተን ዝጠፍኣ ዓዲ እያ ማለት እዩ። ጸላም ኢና ኣቲና ጭል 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 እዩ ዝብል ዚንጎታት። ድሓር ሃይኮታ ጀዲዳ ትበሃል ከኣ ኣብኣ ጽግዕ ኢልና ውዒልና ትም ኢልና ብምሕታት ኢና ንኸይድ ከኣ። ንሓትት ገለ፣ ምኽንያቱ ጀብሃ እዩ ነይርዎ፣ ብዙሕ ኣይንፈልጦን ኢና እቲ ቦታ። ካብ ሃይኮታ ጀዲዳ ለይቲ ተበጊስና፣ ወርሒ ንኸይድ ንተኾምቢያ እዩ። ሕጂ ወርሒ ስለ ዝነበረ ንኸይድ ንኸይድ ይረኣየካ ይግርም ዘለስ። ወዲቓ እንዳኸድኩስ እንታይ ረኺበ መሰልኩም? ምልእቲ ራንሺ ቅራፍ፣ ቅራፍ እዩ። ሳውን ዕድለኛ ኮይና ማለት እዩ። ነዛ ቅራፍ ኣልዒለ ሕጂ ተጨነኽዋ ኣራንሺ፣ ውይ። እቲ ዝብለኪ ክሳዕ ክንደይ ከም ከይደ፣ ካብቲ ማሕበራዊ ህይወት ተገሊልካ በቃ የለ ተገሊሉ ማለት እዩ። እቲ ሰብ ሕጂ ከይደ እንዳጨረምኩ ብቕድሚት ጀሚረ፣ ኣራንሺ ቅራፍ ረኺበ፣ ምሸት እዩ። ንኹሎም ሂቦም ጨንዎ። ጨና ኣዳም። ረሲዖማ እንዲዮም። ደሓር ጽብሒቱ ብቲ ጋሽ ውዒልና ማለት እዩ። በቲ ሓንሱ ኣብ ጓሮ ቦታ ይንፈልጥ። ደሓር ኣብ ተኾምቢያ ኣቲና ምሸት። ንግሆ ተተሳእናስ ጥምቀት መዓልቲ እዩ። ኣቕሸሽቲ ታቦት ኣውፅእ ይብላ። እዋይ ተቆኒነን ኢልካ ኩሉ ጠፊኡ ከም ዝገብሩ። ስለዚ ደሓር እንዳተላመድናዮ ተመሊስና ማለት እዩ። እዚ ክሳይ ኣይኮነን። ናይ ብሓቂ እቲ ኣብቲ ቀዳማይ ዋዕሊ ናይቲ 10 ዓመት ናይ ጽምዋ ግዜ እዩ። ስእልካ ናይ ምዋዕል ሓንቲ ነገር ንባዕሉ ሳሕል ሓንቲ ነበረን ክትሃንጾ ነይርካ፣ ክትሰርሖ ነይርካ። ዳሕራይ ካብ 83 ገለመለ እዩ ደሓን እናተመሓየሸ መፅኡ ማለት እዩ። ሰውራ እውን እንዳዓበየ መፅኡ። ስለዚ ከምኡ እዩ እምበር ኣብቲ መጀመርያ ብጣዕሚ እዩ። ወላ መስተ ናይ ኣዴታትኩም ይጠፊእኩም ነይሩ? ዋላ ሓንቲ ጠፊኡ። ልባም ኣብዚኣ እንታይ ይስማዓካ ሕጂ? ንኣብነት ኣራንሺ ቅራፍ ወይ ከዓ ምሳላትሲ መጀመርያ እንታይ ኮይና ተሰሚዓትካ ነይራ ክትዕልላ ከላ? ከቢባ ሪኣ እንዴ ቁርብ በሪሃሲ ከቢባ ሪኣ እንታ ተበልኩ ሕጂ ኣብዚ ኢድካ ክሳይበካ እዩ። ጨንያ ከ እተካ ገጢምያ ኣብዚ ሓንጎለይሲ መፅያ ኣራንሺ። ኣራንሺ ሪኢኻ ብማዕረ እንድሕሪ ቀዲድካዮ ከምዚ ሰርክ ከምዚ ተጠንጠነ ነገር ከምኡ ኮይኑ መፅእ። ሕጂ ከምኡ ምዃኑ ግርም እዩ ዝብለኒ። ጨንያሲ ተመሊሸ ኣለ ኣራንሺ ኣለዉ እዮም ኣብዚ ዓለም ገለ በለ። ሕጂ ከምዚ 50 ለሚን ገይርዋ ማለት እዩ። እዋ። ኣብቲ ከባቢ እሞ እታ ኣራንሺ ምስ ረኸብኩማሲ ህርፋን ናይ ኣራንሺ ደፊእኩምሲ ካብቲ ተልእኾኹም ቁሩብ ኣራንሺ ምድላይ ገለ ኣይስታይበልኩም ቁሩብ? ኣራንሺ ዋላ ዘይተርፍ ንዘለኣለም ንስኻ በል ሓሲብላ ኣራንሺ ኣይሓስብን ከምኡ ኣይከውንን እዩ። ግን እንተ ዝኾነለይ ዝበሃል ዘረባ ኣሎ። ኣራንሺ ተንረክብ ግን ቤላ ዳሕራይ እኮ ረኺብና እኮ በሊዕና እኮ። እወ ረኺብና። ሽዑ ደኣ ዓቢ ኣራንሺ ዘለዎ ከድና እንዲና ረኺብና። ግን እቲ መጀመርያ ክትወፅእ ከለኻሲ ካብቲ ማለትሲ ዋ ስማዕ ዝኾነ ይኹን ነገር እኳ ኣይድይ ነበረ። ኣብቲ ሰዓትቲ ጥሜትን ገለመለን እስካዕ ሰውራ ክስታይ ትኸውን ብጣዕሚ ዋላ ሓንቲ ከቢድ እዩ ነይሩ። ክዳን ኣይነበረ ገለ ብጣዕሚ ከቢድ እዩ ነይሩ። ናይ ጽምዋ ግዜ ድሓር ካብ 83 ንድሕሪት እዩ ቁሩብ ንቡር ዝኾነ ነገር ክመጽእ፣ መግቢ ቁሩብ ሰብ ክጸግብ በለ ጀሚሩ ብብዙሕ ነገር ማለት እዩ። ቅድሚኡ ግን ከቢድ እዩ ነይሩ። ስለዚስ እታ ዓንተወይ ደልናዮ ደይንቡር ምንባር እኳ እዩ። ነቲ ዘይንቡር መግዛእቲ ከተልግሶ ተኾንካ ደይንቡር ክትነብር ኣለካ፣ ከምኡ ክትመስል ኣለካ ማለት እዩ። እንታይ ደኣ? ክሳብ ሓምሻይ ወራር ኣብ ሓይልታት ኢኻ ነርካ፣ ካብኡ ናብ ባህሊ ተቐይርካ። ካብ ሓይልታት ምፍላይ እንታይ ተሰሚዕካ? ካብቲ ናይ ሓይልታት ባህሊ ኸ እንታይ ፍሉይነት ነይርዎ እቲ ተቐይርካዮ ቦታ? ሓደ ባህሊ ምሰሉና ኣነ ከም ኣተሓሳስባ ሽዑ ንግዚኡ ይመሲል ነይሩ። ከምዚ ኣርኢና በርከብቲ ድፋዕ ነይሩ ናይ ወጠለ ነብዚ ትምካ ድፋዕ ንሓድር ወሪድና ንላመድ ንኸይድኩም። ዳሕራይ ናይ ብርጌድ ምስ ከድና ግን ማለት ንዝተወሰነ ነገር ይመስል ብዙሕ ኣፍልጦ ኣይነበረን ክሳዕ ክንዚ ክቕጽል ኢሉ። ቀጺሉ ግን መብዛሕትኡ ካብ ሓይልታት ክፍለ ዝደሊ ሰብ የለን። ግን ከኣ ገድሊ እዩ። ስራሕ ተኢሎምካ ትሰርሕ። ሰውራ ዝኣዘዘካ ክትገብር ወላ ሓንቲ። ደሓር እንታይ እሞ ንሕና ኣብቲ ናይ ብርጌድ ዘሎ መዓልታዊ ደይኑ ውግእ ተመጸ። እታ ሓንቲ ፍልልይ ዘላታ መዓልታዊ ዋርድያ ኣይትወጽእን ኢኻ ብድፋዕ ዋርድያ ወይ እንተትኾይና። ኲናት ክኸውን ከሎ ምስኦም ንኸይድ። ተዛማዲ ሰላም ክኸውን ከሎ ትሰርሕ ማለት እዩ። ፍልይነት ኣለዎ ቁሩብ ግን ኣይ ዋላ ሓንቲ። ስለዚ ናይ ባህሊ ካብ ኣልዓልና ህዝባዊ ግንባርሲ ማዕረ ክንደይ ንመጻኢ ከም ዘሎ ኣሚኑ፣ ናጽነት እውን ክመጽእ ከም ዝኾነ ኣሚኑ ክፍልታት ተመስሪተን ነይረን። ባህሊ ንበሎ ካልእ ክፍልታት እውን ብዙሓት ክፍልታት ተመስሪተን ነይረን። ባህሊ ካብ ኣልዓልና ደየ ባህሊ ክንዛረብ፣ ባህሊ ውድብ ኣብቲ ምዕዋት ናይቲ ቃልሲ ዝነበሮ ተራ ማዕረ ክንደይ ነይሩ ኢልካ ትግምግም ንስኻ? ባህሊ ውድብ ካብ ቀደም ነይርኒ ማእከላይ እዩ። ማእከላይ ናይቲ ውድብ ባህሊ እዩ። ኣብ ዝኾነ ይኹን እዞም ውድባት ኣብዚ ከባቢታት ዘለዉ ዋላ ተጋድሎ ሓርነት ነይርዎ እዩ፣ ኣብ ባንድ ነይርዎ፣ ንፉዓት ደረፍቲ ዘለዎ ሙዚቀኛታት። ህዝባዊ ግንባር እሱ እቲ ሓይሊ። ባህሊ ውድብ ነይሩስ፣ ባህሊ ውድብ ነዚ ዘለናዮ ቃልሲ ከድምዕ ኣይክእልን እዩ፣ ካልእ ክንፈጥር ኣለና ኢሉ ነፍሲ ወከፍ ብሪጌድ ናይ ባህሊ ትካል ገይሩ። ነቲ ንሕና ነካይዶ ጎስጓስ ባህሊ ውድብ ኣይክእሎን እዩ። ንሱ ዓቕሙ ክሰርሕ እዩ። ዝለዓለ ጥርዚ ነይርዎ፣ ናይ ባህሊ ስምዓት እዩ፣ ክእለት ነይርዎ፣ ዋላ ኣቑሑ ነይርዎ፣ ክኢላታት ነይሮም። ነቲ ጸገም ናህና ድስቀቕ እንተ ከመይ ገይሩ እዩ ሓሲብዎ እቲ ውድብ ሲ ትገርመክ፣ እቲ ርቀት ናይ ኣተሓሳስባ ማለት እዩ። ናይ ስነ ጥበብ ሓይሊ ንሓደ ሕብረተሰብ ክስበር ዘይክእል ቀስቲ ኮይኑ ወይ ከም ሓደ ድርዒ ኮይኑ ክቕይሮ ዝኽእል፣ ክሃንጾ ዝኽእል ተኽእሎ ስለ ዘለዎ ከመይ ገይሩ ይፈሊጡ እያ እታ ርእስቲ። ንዓ ፈሊጦም ድሓር ባህሊ ናይ ቦጠለኒ ነይሮም። እቲ ዝገርም ባህሊ ኢልካ ክትሓስብ ክትዋጋእ ኢልካ ገለ መለ በተሓስባ ከምኡ የለን። ግን እቲ ክንጅምር ከለናስ ኣብቲ ናይ ቦጠለኒ ከጓሳጉሱ ኢሎም ሲ መራሕቲ ሓይሊ፣ መራሕቲ ጋንታታት ገለ መለ መጺኦም ሲ ክዋስኡ ፍትኖ ከርእዩኻ ማለት እዩ። ሓደ ስራሕ ተባሂሉ ከምኡ ተጎሲሱ ሰሪሖም። ርቀት ናይ ህዝቢ ኤርትራ ኢኻ ትፈልጥ ኣብዚ እምበር ዋላ ሓንቲ፣ እቲ ሓይሊ ይብለካ ባህሊ ውድብ እኮ ይገብሮ ኣይክእልን እዩ። እቲ ዝኸደ ጎስጓስ ኣብ መወዳእታ ናጽነት ገጽና ክንኣቱ ከለና ዳርጋ ተመሳሳሊ ዓቕሚ እናጥረየ መጺኡ። ስለዚ ሓደ ዝነበረ 9 10 ዝኾነ ጉጅለ ነይሩ፣ ኣድማዒ ነይሩ። በዚ እቲ ሓይሊ ኣይትውድእ። ከምቲ ዝበልካዮ ደረጅኡ እንዳሓለወ ናይ በራጊድ፣ ናይ ቦጦልዮኒ፣ ናይ ሓይሊ እንዳበለ በብደረጅኡ ኣብቲ ተዋጋኢ ሰራዊት ዝነበረ ኣብቲ ባህሊ እውን የበርክት ነይሩ። ኣብዚኣ ግን ምናልባት ክትግለጽ እንደልያ እንታይ ኣላ፣ ኣብቲ ባህሊ ዘበርክቱ ዝነበሩ ብዘለዎም ሞያን ዓቕምን ማለት እዩ፣ ኣብቲ ተዋጋኢ ሰራዊት እውን ተራን ኣበርክቶ ነይርዎም እዩ። እቲ ምንታይ ብባህሊ ኮይኑ ይከኣሎ በሎም ወዳኣዮም ካላሽንን እንዳበለ መቸም ብክራር ጥራይ ክዋጋእ ኣይኮነን። ዝያዳ ኣብ ተዋጋኢ ሰራዊት እውን ተራ ነይርዎ እዩ እሞ ክልቲኡ ኣላፊኑ ይኸይድ ብምንባሩ ዝነበሮ ተጽዕኖ ከመይ ነይሩ? እስከ ዝነበሮ ኣበርክቶ ኣብ ክልቲኡ። ኣብ ገድሊ ብፍላይ ኣብ ህዝባዊ ግንባር ምናልባት ዝተወሰኑ ሰባት ዝተወሰነ ክእለት ወይ ዝተወሰነ ሞያ ወይ መሪሕነት ማለትሲ ኮይኑ እዮም፣ ውሱናት እዮም ኣብ ውግእ ዝኣትዉ እምበር ኩሉ ውግኣት እዩ። ምኽንያቱ ግዜ ምስ ነውሐ ምኽታት ምምላስ ሰንኪልካ ትጸንሕ ተሓዊ ባህል ኩሉ ሓደ ዋላ ንሕና ኣብኡ ከለና እያ ዝብለካ። ንስኻ እውን ሓሙሽተ ግዜ ተወጊእካ ኣብቲ ተዋጋኢ ሰራዊት። ከመይ ኣብቲ ሓይልታት ከለኹ መጀመርያ፣ ኣብ ደንጎሎ፣ ኣብ ኣፍደዩ፣ ኣብ ሓምሻይ ወራር ሰለስተ ተወጊአ ባህሊ መጽእ። ኣብ ባህሊ ከለኹ ክልተ ግዜ ተወጊአ። ሓንሳብ ኣብ ባሕሪ ነጋሽ ማለት እዩ፣ እዚ ገጻት ንብሎ፣ ካልኣይ ከዓ መጥቃዕቲ ናይ ከረንቲ ዝፈሸለ። ኣብ ባህሊ ከለኹ ክልተ ተወጊአ። ከምዚ ዝብለኪ እኮ እዩ፣ ኲናት ኣጋጣሚ እዩ። ኲናት ኣነ ደፋር እየ፣ ኣነ ከምዚ እየ። ኲናት ናይ ገዛእ ርእሱ ሕጊ ኣለዎ። ሰብ 20 ዓመት ተዋጊኡ ከይተወግአ ኣቱ፣ ሰብ ከዓ ሓንቲ ለይቲ ኣትዩ ይስዋእ። ናይ ገዛእ ርእሱ ምርጫ ኣለዎ እቲ ኲናት። እቲ ገሊኡ ሰብ እዚ ኩሉ መብዛሕትኡ ዝነበረ ምስቶም ተሰውኡ ኣብቲ ኲናት ኣትዩ። ግን እቲ ኲናት ንዕኦም መሪጹ። ከምዚ ጥይት ሰብ እወ፣ ከምዚ ኣብ ዛት ሴት። እወ፣ ምኽንያቱስ ብኸምኡ ኢኻ ትርኢ። ስለዚ እቲ ገድልና ነውሒ ክኸደ፣ ክኸይድ ከሎ ሓንሳብ ክትኣቲ ኢኻ ድፋዕ ትወጽእ፣ ገለ ተገልግል፣ ኣብ ክፍልታት ትውዛዕ፣ እስካዕ ትሓዊ ተወጊእካ፣ ዳሕራይ ትምለስ ትውጋእ፣ ገለ መለ። መን እዩ ዘይተዋግአ እንድሕር ኢልካ፣ ብዛዕባ እቶም ዝተወሰነ ክዋግኡ ክእሉ ግን ብዝተፈልየ ስራሕ ዝኸዱ እዮም እምበር፣ ኣብ ህዝባዊ ግንባር ዘይተዋግአ። ንሕና ኸዓ ከምኡ እዩ ስራሕና። ውግእ ክኸውን ከሎ፣ ውጉኣት ነምጽእ፣ ገለ መለ ቁሩብ ክገፍሕ ከሎ፣ ገለ ኸዓ ንኣቱ ተኹሲ። እተን ነፈርቲ ከቢድ ብረት ኣብ ዝባንና እዩ። ጥይት እኮ ሓይሽ። ስለዚ ባህሊ ኮይንካ ብፍላይ እተን ናይ ክፍለ ሰራዊታት ናይ ቦጣልን ግደፎ ሽዑ ፋሕ ኣቢሎም ኣብ ድፋዕ እዮም ዝኣትዉ። እቲ ናይ ብርጌዳት ከለና ከምኡ እዩ። ሰለስተ ኣርባዕተ ግዜ ትኣቱ ማለት ናይ ክፍለ ሰራዊት ክኾን ከሎ ከምኡ። ስለዚ ከምዚ ዝብለካ እዩ። ምናልባት ኣብዚ እንታይ ኣሎ ጆኒ፣ ኣነ ዝገርመኒ ነፍሲ ወከፍ ኲናት ብጓይላ እዮም ዝውድእዎ ነይሮም። ነቲ ዝመጽእ ኲናት መተባብዒ ነቶም ዝተረፉ ብጾቱን ብኦም እናስተንተንካ ዝያዳ ኣብ ሕዙን መንፈስ ንኸይትነብር ኮይኑ ይስምዓኒ ኣነ። እስኻ እውን ኣብ ነፍሲ ወከፍ ኲናት ከተማታት ምስ ሓረርኩም፣ ቦታታት ምስ ሓረርኩም፣ ንደርፊ ዝኾነካ፣ ንዜማ ዝኾነካ ኢኻ ትደሊ ነይርካ፣ ክራርካ ሒዝካ ማለት እዩ። ማዕረ ክንደይ ኣብ ዜማን ኣብ ክራርን ፍቕሪ ስለ ዘለካ፣ ነቲ ኲናት እውን ከይተረፈ ናብ ዜማ ክትቅይሮ ትፍትን ምንባርካ? ከምዚ ክሳይ እኒኦ። ኣምጺእካኒ እቲ ገድሊ መጺእካ እኮ ኢኻ፣ ንዑ ኢኻ ትሰርሕ እኮ፣ ኣገልጋሊ ናይ ገድሊ ኢኻ ተሰሪሕካ ኢኻ፣ ንዑ ማለት እዩ፣ ንዑ ኢኻ ትሰርሕ። እሱ ዝደልዮ ዕላማ ኢኻ ትሰርሕ፣ ኮለል ትብል። ኣነ ትግሬን ትግርኛን ዜማስ ብሓንሳብ ጀሚረ። ትግሬ ሰሚዐ ኣይሰምዕን እየ ነይረ። ዳሕራይ ክገብሮ ኢለ፣ ምሳልካ ግድነት ኣይኮነን፣ ግን ስራሐይ ኢለ ትግሬ እዛረብ ነይረ። ስጋዕ ሕጂ ከኣ ዝደረስክዎ ዜማታት ብዙሕ ኣሎ። እንታይ እዩ ውፅኢቱ ኢልካ ክትገብሮ ኣለካ፣ ተጽንዕ ኣለካ፣ ክትሰርሖ ኣለካ። ከምኡ ስለ ዝኾነ ሓንቲ ነገር ክነግረኪ፣ ቤላ ክትደርፊ እንድሕር ክንደርፍ ኮይንና ቁሩብ ተኹሲ ክህሉ ኣለዎ። ተኹሲ ውግእ እንድሕር ብገለ ተጀሊኣ ኣላ፣ ኩሉ እዩ ዝደርፍ ሽዑ። እሱ እዩ እቲ ክትደፍኦ ደሊኻ ዘለኻ ናብኡ እዩ በቃ። ብኻልእ ዋላ ሓንቲ የለን። እንታይ ናይ ሕርሻ ከይትሓስብ ኢኻ ናይ ገለ። እሱ እቲ ኣሎ ትካላት ናይ ሕርሻ ገለ በለ ሰርሑ። ግን ብምሉእ እቲ ሓሳብ ከመይ ጌርካ ነዚ ጉሒፍካ ሰላም ትረክብ እያ እታ ነጥቢ። ክትጉሕፍ እንተኾንካ ኩላህካ ካብ መኪና ዝሰርሕ ገለ ትሓስብ፣ ካልእ ብረት ዝሰርሕ ኢኻ ትደሊ ኣብቲ ሰዓት። ስለዚ ንስኻ ኸኣ እቲ ባህለኛ ኸኣ ነቲ ታሪኽ ዝሰርሐን ታሪኽ ክሰርሕ ተዳልዩ ዘሎን ክሃንጽ ቀጻሊ ክኸይድ ኣለዎ። ስለዚ ንሕና ኸኣ ከምኡ ንገብር። እቶ ጥራሕ ኢኻ ትብሎ። ጽናሕ እሞ የለን። ኣይሰዓታን እያ። ሓላፊ ወይ ኣባል ጎስጓስ ሓበሬታ ሚኒስትሪ ምክልኻል፣ ሚኒስትሪ ምክልኻል ፍስሃየ ተኽላይ፣ ዝያዳ እኳ ብቐይሕ ሽብር ኢና ንፈልጠካ። ዘየመልካዮ ዘለና ዕላል ኣብ ዝሓለፈ ነዊሕ ቃለ መሕተት ጌርና ነርና ምስ ስነ ጥበበኛ ተስፋልደት ክብረዝጊ ብርጌድ። ስለዚ እስኻ እውን መቓልስቱ ነዊሕ ግዜ ብሓንሳእ ዝነበርኩም እዮም። ኣብቲ ሰውራ ክለባዊ ስራሕቱ እንታይ ዝኽርታትን ተዘክሮን እዩ ዘለካ? ጽቡቕ፣ እቲ ናይ ምስ ብርጌድ ዘለኒ ትዝታን ተዘክሮን ካብ 1978 ይጅምር። ኣነ ካብ ቦጠሎኒ 2 ናብ ቦጠሎኒ 3 ምስ ተቐየርኩ፣ ኣብ ሓንቲ ሓይሊ፣ ኣብ ሓንቲ ጋንታ፣ ሓይሊ ገብርኤለ፣ ሕጂ ኮሎኔል ገብርኤለ ዘሎ፣ ሓይሊ 32፣ ቦጠሎኒ 3፣ 23፣ ደቂ ሓንቲ ጋንታ ኢና ነርና። ሕጂ ምስ ብርጌሲ ኣብ ኩሉ ኢና ንፋለጥ። ኣብ ውትድርና ንፋለጥ፣ ኣብ ነቐፌታ ንፋለጥ፣ ኣብቲ ባህሊ ንፋለጥ። ስለዚ ብሓንሳብ ዝዓበና ዳርጋ መዛኑ ንበሃል ማለት እዩ። ሕራይ። ስለዚ ብርጌድ ብኣጠቓላሊሲ ካብ 78 ኣትሒዘ እየ ዝፈልጦ። ማለት እቲ ገድላዊ ተመኩሮና 77 እውን ኣነ ካብ ካልኣይ ቦጠሎኒ ናብ ሳልሳይ ቦጠሎኒ ምስ ተቐየርኩ ኢና ንፋለጥ። ስለዚ ብርጌድ ኣብታ ውሽጢ ኣሃዱና እታ ካብ ዓዲ መሊኽዋ ዝመጸ ክራር ብንእሽቱ ሰዓት 4፣ ሰዓት 5 ቅድሚ ድፋዕ ምእታውና ከጻውተና ከሎ ጓይላ፣ ጓይላ ተጻዊትና ኢና ድፋዕ ንኣቱ። ብዙሓት ግዜ ከምኡታት ጌርና ኣብቲ እዋን እቲ ካብኡ ኢና ንፋለጥ። ብድሕሪኡ ናይ ቦጠሎኒ ባህሊ ምስ ቆመት ከኣ፣ ካብቶም ክልተ ክራር ዝሃርሙ ናይ ቦጠሎና እሱ ተሰውአ ብጻይና ነይሩ። እሶም እዮም ዝሃርሙልና ነይሮም። ፍሉጣት እዮም። ብድሕሪኡ ካብ 78፣ 79 እባ ባህሊ እንዳ ብርጌድ ሰሓይቡ ከይድ። ስለዚ እቲ ካብ 79 ነዊሕ እዋን ተፈላለና ጸኒሕና፣ መሊስና 85 ገለ ኢና ንራኸብ። ኣርባዕተን ሓሙሽተን ኢና፣ ሓሙሽተ ኢና ንራኸብ። ብኣጠቓላሊ ስጋብ 85 ብርጌድ ደቂ ሓንቲ ኣሃዱ ስለ ዝነበርና፣ ካብተን ዘይርስዐን ናይ ብርጌድ ናይ ኩነታት፣ ኣብ 78 ከምዚ ብብዝሒ ቁማል ነይሮም። ታይፎይድ ከኣ ኣብ ሰራዊት ተኣታትዩ ነይሩ፣ ብርጌድ 31 ገለ ገለ ብርጌዳት እውን ተላጽየን ነይረን ሽዑ ዝከረኒ። ሽዑ ካብ ድፋዕ ኣውሪድና ኣብ ቀብሪ ወጅ፣ ኩሉ ክዳውንትና ኣውጺእና፣ ነጸላና ተዓጢቕና ኢና ብሓንሳብ ዝእከብ እቲ ክዳውንትናሲ ኣብ ሓደ ዓቢ እዚ ፊስቶ እዩ ክስታይ ዝኸውን፣ ዝእለኽ ሰይቾን ተኽስታይ ይገብሮ። ብርጌድ ከኣ ኣብ ርእሱ ሕጂ ጭብ ቁማል ስለ ዝነበሮ፣ ነዞም ጭብ ቁማል ከጥፍእ እንታይ ይገብር? ርእሱ ደኺሱ ብጎማ ገይሩ ክስታይ ዝገበሮ ናብ ርእሱ ልሒኹ ሽዑ ፌንት ኸውን። ብድሕሪኡ ግን ሓካይም ተቐላጢፎም ገለ ክስታይ ገይሮሞ፣ ሓዊ ማለት እዩ። ሳላ ዝሓወየ ከኣ ኣብ ብርጌድ 23 ተሳሒቡ እጃሙን ኣበርክቶኡን ከዕቢ ዕድል ረኺቡ። ማዕረ ማዕረ እቲ ወተሃደራዊ ኩነታት ዘጋጥመካ ውግኣት ካልእ ካልእ ገዲፍካሲ ብኸምዚ እውን መስዋእቲ የጋጥም እዩ። ግን ኣጋጣሚ ዕድለኛ ኮይኑ ብዙሕ ክስታይ ዝገበረ የለን። ብኸምኡ ተሰውኡ ብጾቱ ንፈልጥ ኢና። ብድሕሪኡ ኣብ 85 ምስ ተራኸብና ማለት እዩ፣ እቲ ህይወት ናይ ብርጌድ ቅሩብተይ ተቐይሩ ማዕቢሉ እዩ ጸኒሑ። ሓቂ ዘረባ፣ ምዕቡል ኣተሓሳስባ እዩ። ኣብቲ ኣሃዱ እቲ ባህሊ ምስ መጻኹሲ፣ ነቲ ባህሊ ልዕሊ ሓያላት ክኾኑ ዝደረኹ ኩነታት እንታይ እዩ? እቲ ቀልጢፍካ ናይ ምግምጋም ክእለት ነይሩ። ብፍላይ ሕጂ ብርጌድ ኢልካ፣ ወዲ በረምብራስ ኢልካ፣ ሓንቲ ድራማ ተቕሪባ፣ ንመራሕ መደብ፣ ሓያል መራሕ መደብ ንክኸውን ዝመልመልዎ እቲ ኣሃዱ እዩ። ከምዝን ከምዝን ከተቕርብ ኣለካ፣ ከምዚ ክትገብር ኣለካ፣ ከምዚ ክትገብር ኣለካ፣ ኣንግላት ናይ ምርኣይ ክእለት ነይርዎም። ኣነ ሕጂ ሓቂ ዘረባ ሕጂ ብርጌድ ወዲ በረምብራስ ብፍላይ ኢልካ ዳንኤል ዝበሃል ብርጌድን እቲ ዝህብዎ ርእይቶ ኣብቲ ክስታይ ብጣዕሚ እዩ ዝገርመኒ። እቲ ሓሳባት ዘምጽኦ ኣብ ዜማ እዚ ክኸውን ኣለዎ፣ እቲ ግጥሚ ኣብዚ ክኸውን ኣለዎ፣ እቲ ድራማታትና ከምዚ ክኸውን ኣለዎ እንዳተባሃለ መራሕ መደብ ኮፍ ኣቢልካ እዚ ኢኻ ክትገብር ምስ ተመክሮታት እንዳረኣኻ። ሕጂ ብርጌድ ተመክሮ ይብሉ። ወዲ በረምብራስ ከማን ኣይሓይሽ ካብ ኩልናስ ርእዩ ቁሩብተይ ገለገለ ርእዩ ክኸውን ይበሃል። ወዲ በረምብራስ ምስ ተመክሮኡ ተኣሳሲሩ ዘምጽኦ ጽቡቕ ነገር፣ ብርጌድ ከኣኒ ኣብ ጉዕዞ ዝተመኮረ ግዲ ኮይኑ ዝሓሸ ርእይቶታት ኣብ ምምጻእ፣ ሓሳባት ኣብ ምፍላቕ ዝነበሮ ክግምግም ከለኹ ኣነ ብጣዕሚ ጽቡቕ እዩ። ከምኡ ስለ ዝኾነ ሕጂ እቲ ቀጻሊ ስራሕ ምህላው ከኣ የብልሓካ፣ የማዕብለካ እዩ። ካብዚ እቶም ዜማታት ዝሰርሖም ዝነበረ ስጋብ እቲ 84 ባህሊ ውድብ በዓል ወዲ ዛገር ዝሰሓቡ ብሓባር ነይሩ ክኸውን። ብድሕሪኡ ግን ትጸርናቑ እዩ። ናይ ትግሪ ይኹን ናይ ትግርኛ። ስለዚ ኣነ ካብ 85 ንደሓር ስጋብ ነጻነት ዝበዝሕ ዜማታት ዝተወሰና ዜማታት እየን፣ ናይ ውልቀ ሰባት ናይ ካልኦት እየን እምበር፣ እቲ ዝበዝሕ 90 ሚእታዊት ናይ ብርጌድ፣ ናይ ካልእ ኣነ ብዙሕ ኣይፈልጥን። ምናልባት ክጋገ ክእል ተዘይኮይኑ፣ ብፍላይ ከኣ ኣነ ኣብተን 2 ዓመት ገለ ዝገበርኩለንሲ፣ ዜማታት ናይ ብርጌድ እምበር፣ ገልጠምጠም ኢልና ንፈትኖ፣ ባዕሉ ወይ ከመሓሸሉ። ምክንያቱ ተመክሮ ደሊቡ፣ ኣካይዳ ደሊቡ፣ ከመይ ዓይነት ዜማ፣ እንታይ ዓይነት ዜማ የድሊ ይመዝን ስለ ዝነበረ፣ በዚ ደረጃ ሓያል ብቕዓት ኣጥርዩ ስለ ዝነበረ፣ እቶም ዘጥርዮም፣ ዘፍርዮም ዝነበረቱ ኣለዉ ዝበሃሉ ደርፍታት ናይ ብርጌድ እዮም። ዓይነመ መጺኡ ከምዚ ዓንተወይ ዝግለጽ ዝነበረ፣ መጋርያና ኣምጺኡሉ ከም ዝፍለጥ ገይርዎ። ናይ ፍቕሪ ደርፊ ነይሩ፣ ናይ ገለ ደርፊ ነይሩ፣ መዓት ደርፍታት ነይሩ። ዘመናውን ያታውን ደርፍታት ከይተረፈሲ፣ መን እዩ ዘውጽኦ ነይሩ ተልካ፣ ብርጌድ እዩ ዘውጽኦ ነይሩ። እዚ ኩሉ ብቕዓት ሓይሊ እናሃለዎ ደኣ እሞ ንምንታይ ባህሊ ውድብ ዘይተሳሓበ? እቲ ክራቴራ ኣሰሓሕባ ናይ ባህሊ ውድብ፣ ሕጂ ኣብኡ ተመሊስና ክንዛረብ ኣይንኽእልን ኢና። ግን ሓደ ኣሃዱ እውን ሓቂ ዘረባ እጃም ዝነበሩ ኣብ ነብሲ ወከፍ ኣሃዱታት ነይሮም። ሕጂ ኣብ ብርጌድ 20፣ ኣብ ክፍለ ሰራዊት 16 ከምኡ ሓይሊ ዝነበሮም ብርጌድ ነይሩ። ኣብ ካልኦት ኣሃዱታት ከኣ ከምኡ ሓይሊ ዝነበሮም ነይሮም። ነዚኦም ምስሓብ እውን ነቲ ኣሃዱ ምዕናው ወይ ከኣ ቀጻልነቱ ዘይምውሓስ ክኸውን ይኽእል እዩ ዝብል ግምትን ገምጋምን እውን ክህሉ ይኽእል እዩ። መጀመርታ እቶም ተስሓቡ ከኣ እቶም ባህሊ ውድብ ዝነበሩ እቶም ቲፒካል ደረፍቲ ዝኾኑ እምበር ብክእለት ተዋሳእቲ ደኣስ በዓል ወዲ በረምብራስ ምስ ተሳሓቡ እንዶ ኣይተሳሓቡ። ሚቲ ቢቶ ተሳሒቡ። ዕዋጋብር ከመይ ዝኣመሰለ ደራፋይ፣ ባህሊ ውድብ ነይሩ መጺኡ፣ ከመይ ዝኣመሰለ ደራሳይ። ን61 እኳ፣ እንዳ 70ስ ዕዋጋብር ኢኻ ትሪኦ እምበር ካልእ ኣይትርእን ኢኻ፣ ግን ኣይተሳሕበን። ብምርጫ ክኸውን ይኽእል፣ ብኻልእ ክኸውን ይኽእል። ሕጂ እቲ ሰሓባ እንታይ እዩ ብንጹር ክስታይ ይገብረኒ። ብኣጠቓላሊ ግን፣ ኣብ መንጎ ባህሊ ውድብን ኣብ መንጎ እተን ናይ ግንባራትን ሲ ዳርጋ ዝፈላለ ብቕዓት ኣይነበረን። ኣብ ዕጥቂ ጥራይ ኢኻ ክትፈላለ ትኽእል እምበር፣ ኣብ ትሕዝቶን እሰን ዘቕርብኦን ግን ብጣዕሚ እቲ ኣንግላት ይፈላለ እዩ። ከምኡ ስለ ዝኾነ ኣብ ሰውራ ኣብ ምጉስጓስ ናይዚአን ሓይሊ ከኣ እዩ ነቲ ውድብ በቲ ዝድለ ከንጸባርቖ፣ ንስርሓቱ፣ ንኹሉ ንጥፈታቱ ከንጸባርቕ ኣብ ዝኽእል ደረጃ በጺሕና። ሕጂ ናይ በዓል ብርጌድ ተራ እውን ኣብዚ ቀሊል ኣይኮነን። ብዛዕባ ብርጌድ ንዛረብ ስለ ዘለና፣ ናይ ካልኦት ተራ እውን ከምኡ። ስለዚ ብርጌድ ኣብዚአን ክገልጸን ከለኹ ስጋብታ ነጻነት እተን ዘውፀን ብድሕሪኡ ኣነ ሓይልታት ኣይጸናሕኩን፣ ቀልጢፈ 77 ስለ ዝኸድኩ፣ ብማዕዶ ዝፈልጠን እየን እተን ክስታይ። ግን ኩለን እተን ደርፊ ከዓኒ ከም ኣሃዶይሲ ኩለን ሽዑ እረኽበን። እተን ደርፍታት እረኽበን። ኣብቲ ከባቢ ስለ ዘለና ከኣ ንረዳዳእ ኢና። ከም ሰብ ከኣ በጽሖም ስለ ዝኾንኩ ጉዕዞ ህይወትናሲ ኣይተፈላለየን። ዋላ ኣብቲ ሓይልታት ሃሉ። ኣብዘን ዕምሪ እዚአን ከለና ግን፣ ኣብዘን ዕምሪ እዚአን ከለና ክልተ ዓበይቲ ውግኣት ኣጋጢሙና ነይሩ። ሓደ እታ ባሕሪ ነጋሽ፣ ቅባ ናይ ብረንቱ፣ ኣብታ ናይ ብረንቱ ውግእ ግንባር ናቕፋ ብበዝሑ ናብ ብረንቱ ስለ ዝኸደ፣ ንሕና ብምሉእና ባህልና ኣቲና ማለት እዩ። ኣብኡ ሕጂ መጀመርታ ድፋዓት ኢና ሒዝና፣ ንጸላኢ ክስታ ክንገብር፣ ስጋብ ኣሃታ ዝመጻና። ሽዑ ተመጢጥና ሒዝናዮ ዝነበርና ንበይኑ። ካብኡ ምስ ኣተና ግን እቲ መውጋእቲ፣ እቲ ገለመለ ኣጋጢሙ። ብርጌድ ኣብኡ፣ ኣከላ ብርጌድ መስለኒ ተሃሪሞም መስለኒ ተሓዋዊስኒ ኣሎ። ብድሕሪኡ እታ ባሕሪ ነጋሽ ምስ መጸት እውን፣ ባሕሪ ነጋሽ ሰሜናዊ ምብራቕ ሳሕል በይኑ ስለ ዝነበረ፣ ግድን ምስ ኮማንዶ ክነጥቅዕ እውን እዞም ባህሊ እያ ኣትያ። መግዛእቲ፣ ካብ መግዛእቲ ከኣ ንበዓል ወክ ገጽና ከድና። ሙሉእ ለይቲ ከኣ ክንዋጋእ ሓዲርና። ብርጌድ ተወጊኡ፣ ሓንቲ ብጸይትና ከኣ ሎቱ ትበሃል፣ እንዳ 44 ሽዑ፣ 44፣ 23 ክፍለ ሰራዊት 70 ሓንቲ ኮይነን ስለ ዝነበራ፣ ኣብዚ እውን ከምዚ ክብድ ዝበለ ኩነታት ነይሩ እቲ ኩነታት። እዚኦም እውን መስዋእትን መውጋእትን ኣጋጢሙና፣ ብርጌድ እውን ኣብዚኣ ከምዚ ኣጋጢሙ። ሕጂ ኣብተን ኩነታት፣ ኣብተን ዝነበርኩምለን እዚአን እውን ኣጋጢሞን እየን። እታ ብሳልሳይ ደረጃ ዝጥምታ፣ 90፣ ድሕሪ ፈንቅል ምድምሳስ ኣብ በዓል ኩበይ ሒዝና ከለና፣ ካብ ኩበይ ከኣ ንዓላ ክነጥቅዕ ምስ ወረድና፣ እዚኦም ከኣ ክፍለ ሰራዊት 16 ካብ ሳሕል ንኸበሳ ባህሊ ከርእዩ ይመጹ። ስለዚ በየናይ ይመጽእኒ ብርጌድ ኣንግሃ ንግሆ ምድሪ። ሕጂ ኣብ ሩባ ዓዲ ሮሶ ኢና ንራኸብ። ኣጋጣሚ ከመይ ኢሉ እዩ ካብዚኦም ተፈልዩ ተኺሉ መጺእኒ፣ ኣነ፣ ብሪጣንያ፣ ብርሀት ዳንኤል ዝበሃላ ሰለስቴና እንዳዓለልና፣ ምሳና ከኣኒ ወዲ ኣልሒሎ ዝበሃል ታንከኛ ከኣ ኣብቲ ጥቓይ ነይሩስ ምሳና ጸኒሑስ ፍልይ ይብል። ኣብዚኣ እንዳዓለልና ከለና ኣጋጣሚ ከኣ ብርጌድ ይመጽኣኒ። እንታይ ክትገብር መጺእካ ብሎስ፣ ከምዚ ከምዚ ኮይና ደይብና ኣለና፣ ሕጂ ናብ ደቡብ ገጽና ድሕሪ ክስታይ ባህሊ ክንርኢ ኢና ዝብለኒ። ኣብኡ እንዳዓለልና ሕጂ ዝገርመካ፣ ኣነ፣ ብሪጣንያ፣ ብርሀት፣ ንሱ እንዳዓለልና መሊሱ ሽዑ ናይ በይንና ክንዕልልሲ ንእሽተይ ኢና ተፈሊና ኣይትኣምነኒ። ንሳተን ኣብ ከምዚ ናይ 2 ሜትሮ ፍልልይ ኣብ ዘለዎ እዋን ተፈሊና። ብሪም ብሪም፣ እዚ ክላስተር ቦምብ ማለት እዩ። መጽያ ኣብዛ ልዕሌና ትኽስክሰልና እሞ፣ ዝገርመካ፣ ካብተን ክልቲአን ኩልና ሓንቲ ኣይኮናን። በርሀትን ብሪጣንያን ግን ከምዚኣ ኢለን እናዕለላ ከለዋ፣ ነታ ብሪጣንያ ወሲዳታ እታ ክላስተር ማለት እዩ። ሽዑ ነብሰይ ኣውጽእኒ ስለ ዝነበረት፣ ጉያ ኢልና እታ ታንኪ ነይራ፣ ኣብቲ ሩባ ስለ ዝነበረት፣ ኣብታ ታንኪ ስታይ ጌርና፣ ተሸኩዕና፣ ኣቲና፣ ምስ ወዲ ኣልሒሎ ካብኡ ተመሊስና፣ ኣመት ብሪጣንያ ክንገብር ፈቲና ማለት እዩ። ስለዚ ኣብዚኣ እውን፣ ኣብዛ ሓደጋ እዚኣ ከኣ ምስ ብርጌድ ተራኺብና። ስለዚ እተን ኣብ ህይወት ምስ ብርጌድ ብዙሕ እዩ ካብቲ ክዝክረን፣ እተን ኣጋጣምታት፣ ኣብ ውግእ ዘጋጥማናን ኣብቲ ማሕበራዊ ህይወትናን ማእለያ ዘይብሉ ዋላ ብዙሕ ይኹን፣ እዚአን እተን ክርስዓ የብለን ኢለ ዝሓስበን። ብኣጠቓላሊ ግን ብርጌድ ከምቲ ዝብለካ ዘለኹ መሃዚ ጠባይ ኣለዎ። ከምቲ ዝበሎ ድፍረት ኣብ ሞያ እዩ ኣነ ዝርድኣኒ ማለት እዩ። ብዛዕባ እቲ ኣብ ባህሊ ኮንካሲ ኣብ ሞያ እምበር ኣብ ካልእ ክትዛረብ ኣይትኽእልን ኢኻ። ኣብ ሞይኡ ሕጂ ተባዕ እዩ፣ ጻዕራም እዩ። ኩሉ ነገር ኣብ ለውጢ ናይቲ ባህሊ ኣብ ምስራሕን ኣብ ምዕያይን ከኣ ዝዓበየ እጃምን ተራን ከም ዝነበሮ እየ ዝግምግም። እዚአን እተን ስታይ ዝገብረን። ምናልባት ካብቲ ደርፍታቱ ብዙሕ እዩ፣ ማለያ የብሉን። ደሓር ካብተን መጨረሽታ ግን እቲ ዝስሕበኒ ነበረ፣ ከምዛ እዛ ዕልል በላ ኣዴታት ትብል ደርፊ ብጣዕሚ እያ ትስሕበኒ ነይራ። መጨረሽታ ነፃነት እናተቐራረበ ክመፅእ ከሎ፣ 90ታት ካብተን ዝድረፋ ትስሕበኒ ደርፊ ናቱ እሳ እያ ነይራ። ብጀካ እቲያ ናይ ሰማእታትሲ ብጣዕሚ እያ። ሕጂ ዋላ እውን ከመይ ገይረ ነዛ ደርፊ እዚኣስ ገለ ዘይትሓስበላ እየ ዝብሎ። ነገር እንዳተወደአ እዩ ዝመጽእ ዘሎ። እታ ተሪፋ ዘላ ኣስመራ ጥራይ እያ። ስለዚ ኩሉ ነገር ከኣ ኣብ መዛዘሚ ይኸይድ ስለ ዘሎ፣ ደቅኽን ይመጹ ኣለዉ፣ ዕልልክን ተቐበልኦም፣ ናብኡ እዩ ዘድህብ። ሕጂ እቲ ክትሪኦ ዘይትኽእል ነገር፣ እቲ ብመስዋእቲ ዲኻ ብኻልእ ክትሪኦ ዘይትኽእል ኢልካ ትሓስቦ እንዳተቓረበ ክመጽእ ከሎ ዝገብረልካ መንፈስ ኣሎ፣ ዝረኣየካ ብዙሕ ነገር ኣሎ። ሕጂ ምስ ከምኡ ተኣሳሲረ እየ ዝሪኣ እታ ደርፊ። ሕጂ ብፍሉይነት ብጣዕሚ ትስሕበኒ ነይራ እታ ደርፊ። ስለዚ ካብ ደርፍታት ብርጌድ ብዙሕ ዋላ ተኾነ ማለያ የብሉን ክዝርዝሮ። ግን ኣብቲ መጨረሽታ ኣብ መዛዘሚ ናይ ነፃነት እታ ትስሕበኒ እዚኣ ሰምበል ይኹን እዚ ብርሃኔ ወዲ ቆሊባ ዝደረፎ ድሓሪ መን ሽሙ እሱ እውን ዝደገሞ ኣብ ዓንበርበር ብጸላዲ ዓስከር ገለ መለ ግደፎ። ንሳ ግን ብፍልይቲ ኣብቲ እዋን ንሳ ትስሕበኒ ነይራ ማለት እዩ። ስለዚ ከምዚ እቲ ኩነታት ናይ ብርጌድ ሕጽር ኣቢለ ከግምግሞ ከለኹ። ነዚ መወዳእታ እንታይ ኩሎም ብርጌድ ተዳእትሞ ከምቲ ናይ ቀደም ብዓቕሚ ዘደበርከት እዮም ዝብሉ ዘለዉ እሞ እንታይ ትብሎ ኣብዚ ኣጋጣሚ? እዋ ሕጂ ዋላ ብቐዳማይ ተንኪፍና ነርና ምስኡ እውን ሓደ እቲ ማሕበር ሙዚቀኛታት ኢለ ኣልዒለ ነይረ ኣነ። ናይ ከምዚ ዓቕምን ብቕዓትን ዘለዎም ሰባት ከመይ ጌርካ ፈቲሽካ ብርጌድ ጥራይ ኣይኮኑን ኣለዉ ኢሎም። ደርፍታትና ሲ እንታይ መልክዕ ሒዞም ኣለዉ ኢልካ እቲ ሕጂ ተተዛሪብካ ኣነ ኣብ ጎስጓስን ሓበሬታን ኣለዉ። እቲ ብቐጻሊ ንዛረቦ ንመንፈስ ንትርግታን ህዝቢ ዝሃርም ዜማ፣ ባይታና፣ ባህልና፣ ቅኒትና ኣብ ግምት ዘእተወ ዜማታት ወጺኡ፣ ንሃገራዊ መንነትና ከኣ ዝኹልዕ፣ ንክብርታትና ዝኹልዕ፣ ንሓልፎ ዘለና ሽግራት ብዝግባእ ዝገልጽ ክወጽእ እንድሕር ኮይኑሲ፣ ነቲ መስመር ናይቲ ዜማ ኣወጻጽኣ ገለ ትምህርቲ መድለየ ነይሩ። ከምኦም ዝኣመሰሉ ሰባት ከኣ ገለ ተዝገብሩ። ዋላ ኣብቲ ዝሓለፈ ሕጂ ምሽ እዚ ዝናር ጥበባት ገለገለ ዝበሃል ኣሎ፣ እዚ ናይ ማሕበር መንእሰያት ኣሎ። ብሓንቲ መዓልቲ ዝግበር ኣይኮነን። ስለዚ ከመይ ጌርካ ኢኻ ዜማ ኣጋጣሚታት ኣይኮነን፣ ጻዕሪ ይሓትት እዩ። ኣበየናይ መበቆል ኢኸ ክብገስ ዘለዎ ሚዛን ሂብካ ክሰርሖ ከም ዘለካ ኣብ ምግባርሲ ተራን እጃምን ምሃለዎም። ዋላ ኣብቲ መዝሙር መጺና፣ መዝሙር ከውጽኡ ከለዉ ናይ ሎሚ እውን ደጊመ ዝዛረበሉ ኣይክእልዎን እዮም መዝሙር እዞም ንኣሽቱ ደቅና። ንፉዓት ክነሱ ብጣዕሚ ኣብ ሙዚቃ ዝተራቐቐ ክእለት ከሎ እዞም ብገድሊ ዝመጸ ግን ነዛ መዝሙር ተማም ገይረ እዩ ዝኽእላ። ንዜማ ናይ እታ ስልኪ ተማም ገይሩ እዩ ዝፈልጣ። ካበይ እቲ ናይ ምውርራስ መድረኽ ከመይ ገይሩ እዩ ሓሊፉ እንተርኢናዮ ከቢድ እዩ። ኣብ መንጎ እቶም ቅድሚ ነጻነት ዝነበሩ ደረፍትን ኣብ ነጻነት ኣብ ገድሊ ዝነበሩን ደረፍትን ገለ መሰጋገሪ ብሪጅ ነይሩ ክትብል ትኽእል ኢኻ። ግን እዚ ሕጂ ተበቲኹ ዘሎ ከመይ ጌርካ ኢኻ ትእርሞ፣ ከመይ ጌርካ ኢኻ ተተሓዞ ግን ወሳኒ ስለ ዝኾነ ከም በዓል ብርጌድን ካልኦን መጺኦም ነዚ ኣብ ምትእስሳር ኣብ ባህላዊ ክስታይና ከኣ ቅኒትና ብግቡእ ዝመጽኣሉ ዘሎ መንገዲ ኣብ ምግባርሲ እጃም ምሃለዎም። እንተዝሰርሑ እቲ ካልእ ገዲፎም ዓዶም ኣትዮም እንተዝሰርሑ በሃላይ እየ። Thank you. ከም ዝበልክዮ ስነ ጥበባውያን ኣብቲ ውድብ ክልተ ስራሕ ነይርዎም። ሓደ ኣብቲ ኲናት፣ ኲናት ምስ ተወደአ ከኣ እቲ ተጋዳላይ መጸናንዒ ዝኾኖ ደርፍታት ኣብ ምኽራር እዮም ዝሰርሑ ነይሮም። ስለዚ ትንፋስ ዝበሃል ኣይነበሮም፣ ብክልቲኦም ዝሰርሑ ነይሮም። ንስኻ ንኣብነት ሕጂ ኣብቲ ኲናት ክትሳተፍ ከለኻ፣ እቲ ውግእ መውጋእቲ ሓሙሽተ ኣለካ ክትብል ጸኒሓ ኣለዋ። ቅድሚ ናብ ጉጅለ ባህሊ ናይ ብርጌድ 23 ምስሓብካ፣ ኣብ ኣፍደዩ ካብተን ክልተ፣ ካብተን ሰለስተ መውጋእትኻ ኣብ ኣፍደዩ ተወጊእኻ። እቲ ኩነታት ከመይ ነይሩ? እስከ እዚኣ ኣዘንትወልና።